سلام تعنا هبلي زخبركم تخطاتلتي تلفزيون دمص ويانا تግራይ ዕለታው ዜና ነው ፋሽስቲ አብይ አህመድን መላፍንቱ ዝኾኑ ሓይልታትን ሕዝቡን ኣብ ልዕሊ ህዝቢ ትግራይ ዘካይድዎ ዘለው ማዕለያ ዘይብሉ ግፍዕታት ኣሓይሎም ቀፂሎምሉ ኣለው ኣብዚ ዙርያ ዝተዋደደ ጸብጻብ ወኪልና ካብ ሓራ መሬት ከም ስዕብ ካቀርቦ እዩ ኢትዮጵያ ትመርሕ ይኽእል የይሉ ምሂሉ ጥሒሉ ንህዝቢ ኣታሊሉ ናብ ኮይታ ስልጣን ዝደይበ ፋሽስት አብይ አህመድ ናይ ኣቦ ንመናሃቦ ኮይንዎ ከይወዓለ ሓደረ ንህዝብን መንግስትን ትግራይ ክሒሉ ብዝኸፈቶ ኩናት ወረዲ ሰራዊት ውልቀ መላኺ መንግስት ኢሳያስ ኣፍወርቂ ናብ መሬት ትግራይ ከኣቱ ብምግባር ኣብ ልዕሊ ሰላማውያን ሰባትን ንብረትን ሰፍ ዘይብሉ ክሳራ ከብፅሕን ሪሂፆም ዘጥረይዎ ንብረቶም ክስረቅን እንስሳቶም ብሓይሊ ክሕረዳን ክኢሉ እዩ ኮይኑ ግና እዚ ኩናት ህዝባዊ ኩናት ብምዃኑ ህዝቢ ትግራይ ኣብ ጎኒ ሰራዊት ትግራይ ዓስዩ ብዘካይዶ ዘሎ ዕላማ ዘለዎ ቃልሲ ኣብ ልዕሊ ጸላእቱ ዓበይቲ ዓወታት እናሓፈሰን ሕርሕራይ እናበሎምን ይርከብ ይኹን እምበር እዞም ወረርቲ ሓይልታት ዓንፃ ንማዕፆ ከም ዝበሃል ዝኾነ ይኹኑ ሰላማውያን ሰባት ኣብ መንገዲ ክፀንሕዎም ከለው ጠጠው ኣቢሎም ብግፍዒ እናቀተልዎምን እናሳቀይዎምን ከም ዝርከቡ መዓልታዊ ዜና ኮይንና ኣሎ ናይዚ መርኣያ ክኾነና ዝኽእል ድማ ድሕሪ ኦፕሬሽን ኒራቅ ምክያዱ ካብ ደንጎላትን ከባቢያን ክሳብ ዓዲጋባ ዓሪዶም ዝጸልሑ ወረርቲ ሰራዊት ውልቀ መላኺ መንግስት ኢሳያስ ኣፍወርቂ ኣብ ወረዳ ሳበ ጣብያ ዓምዲ ወያነ ቆሸት ዓዲጋባ ነባር ንዝኾኑ ኣይተ ኣሰፋ ተስፋይ ዝተባሃሉ ሓረስታይ ጽምዲ ኣብ ዕሮም ሒዞም ምስረኸብዎም ብሓይሊ ክምንጥልዎም እንተፈትኑ በጃኹም ቀለብ ዓመተይ ከእትወሉ ዝኽእል ክረምቲ ክሓርሰሉ ዝኽእል ኣብ ዕርየ ብለይ ዋላ እኳ እንተበልዎም ኣብ እግሮም ወዲቖም እውን እንተለመንዎም እዞም ጸማም እዝኒ ዝሃቦምን ሰብኣውነት ዘይብሎምን ወረርቲ ሓይልታት ግና ነቶም ብደም ረሃፆም ዘጥረይዎም ጽምዲ ኣብ ዕሮም ሓሪዶም ንኣይተ ኣሰፋ ተስፋይ እውን ጭካነ ብዝተመልኦ ከም በጊዕ ሓሪዶምዎም ከም ዝኸዱ ነበርቲ እቲ ከባቢ ንድምፂ ወያነ ዝለኣኹልና ሓበሬታ የረድእ ሃለዋትናን ድሕንነትናን ብቕልስና ትግራይ ትስዕር ወኪል ድምፂ ወያነ ትግራይ ካብ ሓራ መሬት ትግራይ خبر وزبانا ورجع زي سكالو دموغي تاريخ نوض دموغي وحبرنا زي حاسس بزلولو هالواتنان دحننتنان بقل امن قلزمنا زي يطوى بحايلي منقد نسحلكم نسهرو ببالحوت نسهرو بعقلي ኣብ ከተማ ዓዲግራት ሓላፊ ሓደ ዓለም ለኸ ገባር ሰናይ ትካል ዝነበረ ወገን ከም ዝተቀተለ ተሓቢሩሎም ነጋስ ኪዳነ ኣብ ዓዲግራት ሓላፊ CISP ዝተባሃለን ኣብ ጣልያን ዝመደብሩን ዓለም ለኸ ገባር ሰናይ ትካል ከም ዝነበረን ኣብቲ ዝሓለፈ ቀዳም ድማ ከም ዝተቀተለን ንAFP ብምጽራሕ ኣሕራም ኦንላይን ጸብጺቡሎም ነጋሲ ምስቲ ጣልያናዊ ገባር ሰናይ ትካል ንነዊሕ ዓመታት ከም ሰርሐ ዘዘኻኸረ ተጸብጻብ ነቲ መዋቲ ሓዊሱ ዛጊድ ኣብ ትግራይ ትሽዓተ ሰራሕተኛታት ገበርቲ ሰናይ ትካላት ከም ዝተቀተሉ ኣረዲኡሎም ህዝቢ ትግራይ ብጥሜትን ጥይትን ንምጥፋእ ሓቂኖም ማዕለያ ዘይብሉ ግፍዕታት ይፍጽሙ ዘለዎም ጉጅለ ፋሽስቲ አብይ አህመድ ውልቀ መላኺ ኢሳያስ ኣፍወርቅን ተስፋሕፋሕቲ ሓይልታት ትምክሕቲ ኣምሓራን ድሕሪ ኩሉ ግፍዕታት ሕዚ ድማ ሰብኣዊ ሓገዝ ናብ ትግራይ ከይባጻሕ ምግባር ንሰራሕተኛታት ገባር ሰናይ ትካላት ምቕታልን ኣብ ስርሖም ዕንቅፋት ምፍጣርን ልዑል ትኹረት ዝሃብዎ ሸርሓዊ ተግባሮም ከም ዝኾነ እናተገለጸ እዩ ኣብ ኢትዮጵያ ንዝቕጽሉ 10 ዓመታት ብዘይካይ ካልእ መራሒ ይህሉን ይሞት ኣለኹ ደኣምበር ስልጣን ኣሕሊፈ ኣይህብን ክብል ፋሽስቲ አብይ አህመድ ብዘይሕንከት ተዛሪቡሎም ከምኡውን ኣብ ኢትዮጵያ ተራእዩ ዘይፈልጥ ጨፍጫፍ ከም ዝፍጸምን ደም ንጹሃት ክውሕዝ ከም ዝግበርን ፋሽስቲ አብይ አህመድ ብምግላጽ نزه الكيت زفتم أكل كم زتت عايشة إلا وغيرهم أبز قداي زدالنا يوت أبلو كم سعب كن أربلكم فاششت أبي أحمد إتا أبي الدبابين أبي قدم أكوب سبن وطم كل يبلا زنبرة حق إني عمل كون فاششتون من النتو أبزقنا تقلي علم أبزي سالستي نمرح النت بلتقنا بارتي كم زقلتون كلو ميديا كم زحبرون أبي أحمد في التصوم تار ديمقراسي والكملاخن دم زتام أو فاششت أرمنين مخانو داقم أرقاقي تلم فاششت أبي إتب مسارة حق منغستي تيبيام عمي كايد تتلمو زنبرة مرتا نكن نواح بلتقنا بارتي زل على دليت كم زنبرو مسحبر
كورونا انت زي ملصنا امو مرصا انت زغبرس انت يكون موحطنا ز عينتو نتشعو زنبرو كبيد ጭንቀት ዘመላኽት ዘረባ አስሚዑሎም حزيز السر اسيرو زقتل قتيلو ناي حسوت مرصا بمكياد كمتي ادي نغيراتن نيرا زبلو شابعي نغوس ኢትዮጵያ مخانو ግድን ከም ዝኾነ ሸፋፊን ውን እንተኾነ ገሊጽሎም ድሕሪ ሕዚ ኣብ ኢትዮጵያ ብዘይኩ ንዝቕጽሉ 10 ዓመታት ካልእ መራሒ ኣይህሉን زغطلو 10 ዓመታት ዝኾነ ሰብ መንግስቲ ክኸውን ኣይኽእልን ይሞት ኣለኹ እምበር ስልጣን ኣሕሊፈ ኣይህብን ድሕሪ ሞባል ኣብ ኢትዮጵያ ከቢድ ጨፍጫፍ ከም ዝፍጸም ፋሽስት ኣብይ ዕላው ገይሮም ብዙሓት ስጉምትታት ኩሰድዮም ነዚ ዕማም ዝፍጽም ጉጅለ ስሩሕ ጀሚሩሎም ስለዚ ተራእዩ ዘይፈልጥ ህልቀት ጨፍጫፍን ክህልዩ ደም ክውሕዝዩ مسبلة اتي دحر حدت معلتات زكايد ناي حسوتن سماون مرصام نسون ودبون كم زتعوته تزاريبهم كنا كاب بحزيو رغصنيا خوينا زنغركمن منم مشتر زيبلون ነገር እንታለው እትመረጻ ሲዕርና ለና ከምቲ መንግስት ትግራይ በአንተው ዝገለጾ ድማ ፋሽስት አብይ ገና ህዝብ ክጭፍጭፈን ደም ከውሕዝኒው ፋሽስቲ አብይ አህመድ ኢትዮ ቴሌኮም በሚሻጥ ህዝብ ትግራይ ዝጭፍጭፈሉ አጽዋር ዝዕድገሉ ኩነታት ደውን ክብል ዝጽውዕ ሰልፊ ኣብ ዓባይ ብሪታንያ ከተማ ለንደን ተኻይዱ ተጋሩ ነበርቲ ዓባይ ብሪታንያ ናብ ዋና ኣብያተ ጽሕፈት ኣብ ጨረታ ኢትዮ ቴሌኮም ተሳቲፎም ተዓወቱ ከም ዝኾኑ ዝተገለጹ ቮዳፎንን ሲዲሲን ዝተባሃሉ ትካላት ቴሌኮም ዓባይ ብሪታንያ ብምኻድ እቶም ኩባንያታት ኢዶም ካብቲ ከይድን ኸልዕሉ ኣብ ዘካይድዎ ሰልፊ ጸዊዖም ኣለዉ ኣብዚ ዛዕባ ዝተዳለወ ጸብጻብ ከም ስዕብ ክቐርብ እዩ ትካላት ዓባይ ብሪታንያ ዝኾኑ ኣብ ስራሕቲ ቴሌኮም ዝነጥፉ ቮዳፎንን ሲዲሲን ዝርከብዎም ዓለም ለኸ ጥምረትን ኢትዮጵያ ዝተባሃለ ዓለም ለኻዊ ትካል መንግስቲ ውልቀ መላኽ ኣብይ አሕመድ እቲ ንዘመናት ኢትዮጵያውያን ዝሃነጽዎ ኢትዮ ቴሌኮም ንምሻጥ ኣብ ዘውጽኦ ጨረታ ብምስታፍ ብ$850 ሚልዮን ተዓዋት ኮይኑ እዩ እዚ ገዚፍ ቁጥር ዘለዎ ሚልዮን ዶላራት ኣብ ኢድ ተማሃያ ወተሃደራት ውልቀ መላኽ ኢሳያስ ኣፈወርቅ ከም ምኽፋል ጀሚሩም ህዝቢ ትግራይን ምጽናት ዓለም ዝኸልከለቶ ኬሚካል ከይተረፈም ብምድርን ብሰማይን እናዝነበ ዝውዕል ዘሎ ፋሽስት ኣብይ አሕመድ ተዳኣትዩ ካብቲ ኣብዚ ሕዚ እዋን ብዓለም ተፈንፊኑ ብሕፅረት ሸርፍ ወጻኢ ዝዕነን የሉ ዘሎ ኩነታት ተናጊፉም ከም ድላዩ ህዝብን ምጭፍጫፍ ዝጥቀመሉ ኣጽዋር ዝሽምተሉን ህዝቢ ዘበሳብሰሉን ኩነታት ከም ዝፍጠር ቅሉዕ ሓቂ እዩ ነዚ እውን እዩ ተጋሩ ነበርቲ ዓባይ ብሪታንያ بوانانت نتوم اب ጨረታ ዝተዓወቱ ቮዳፎንን ሲዲሲን ዝተባሃሉ ትካላት ዓባይ ብሪታንያ ናብ ዋና ቤት ጽሕፈቶም ብምኻድ እዞም ትካላት ኣብ ትግራይ ካይደብ ዘሎ ምጽናት ዘርኢ ከም ምድጋፍን ተሓባበርቲ ውልቀ መለኽቲ ከም ምዃንን ክቁጠቡ ብምሕታት ካብቲ ጨረታ ኢዶም ከልዕሉም ብሰልፊ ሓቲቶም እዮም ትካላት ቮዳፎንን ሲዲሲን ብደም ተጋሩን ዝጠልቀዩ ውልቀ መለኽቲ ብፋይናንስ ካብ ምድጋፍ ንቁጠቡም ኢሉውን ዓለም ኣብ ልዕሊ መራሕቲ ኢትዮጵያን ኤርትራን ማዕቐብ ኣብ ዘንብረሉ እዋን እዞም ትካላት ናብ ኢትዮጵያ ዝውዝዕዎ ዶላር ፍትሓዊ ከም ዘይኮነ ዘገንዘቡ እዞም ኣብ ሰልፊ ዝተሳተፉ ወገናት ንገሊኦም ኣዘራሪብና ዘስዕብ ርእይቶ ኣካፊሎሙና ኣለዉ ቮዳፎን ወይከዓ ሲዲሲ ኣብ ኢትዮጵያ ኢንቨስት ይገብሩ ስለዘለዉ እቲ ኢንቨስትመንት ድማ ብተዘዋዋሪ ጀኖሳይድ ሰፖርት ዝገብር እቲ መንግስቲ ናይ ኢትዮጵያ እቲ ገንዘብ ተጠቂሙ ወይፈናት ናገዘአ ንህዝቢ ከጥፈሉ ቀትለሉ ክድብድበሉ ስለዝኾነ ንዕኢና ንቃወም ዘለና ናይ ልምዓት ዕላማና ያው ኣብ ትግራይ ዝካየድ ዘሎ ጀኖሳይድ በተለይ ድማ ቮዳፎንና ሲዲሲ ዝገብርዎ ናይ ሼር ኢንቨስትመንት ንምግባር ዝገብርዎ ዘለዉ ፕሮሰስ ጠጠው ንኸብልዎ ምክንያቱ ዳይሬክት ይኮን ኢንዳይሬክት ኣብቲ ዝገብርዎ ገንዘብ ናይ ኢትዮጵያ ገቨርንመንት ንወከል ዋላ ንኣፅዋራት ይትጥቀመሉ ኣብ ትግራይ ዝካየድ ዘሎ ማለት ጀኖሳይድ ሬፕ ኣጠቃላሊ ረሃብ ከም መሳርሒ ናይ ኩናት ገይሮም ዝጥቀምዎ ዘለዉ ንዚ ሳፖርት ዝገብሩ ይግበኦም ስለዚ ንዚ ክንቃወም ኢና መፂና ንሕና ሕዚ ክንቅፅል ኢና ኣብ ልዕሊ ቮዳፎን ይኹን ኣብ ልዕሊ ሲዲሲን ካልኦት ንኢትዮጵያ ፌለር ዝኾነ መንግስቲ ደጊፎም ተዘዋዋሪ ንዓና ህዝብና ዘጥፍእ ስለዝኾነ
ክሳብ መወዳእታ ክንቃለሲና ተኸታታሊ ዝኾነ ሰልፍታት ክንካይድና ኩሉ ትግራዋይ ከዓ ዓለም ዝርከብ ጽቡቕ እዩ ዘሎ ንቃለሲና ዘለና ካብኡ ንላዕሊ ግን ክዝሕል የብልና እቲ እንደልዮ ታርጌት ከዓ ንወቅዕ መተውክን የብልናን ብሓቂ ክንቃለስ ኣለና እዩ ኣብ መወዳእታም ኣብ ዓዲ ዘሎ ህዝብን ሰራዊትን ትግራይ በትሒዝዎ ዘሎ ርሱን ወነን ሕራንን ንክቕጽልን ኣብ ደገ ዘሎ ዳያስፖራ ትግራይ ድማ ከይረብረበ ኣብ ጎን ህዝቡ ደው ንኽብልን ጸዊዖም እዮም ሰራዊትና እትገበ ዝግባእ ኩሉ ገብርኒ እዩ በተለይ መንእሰይ ትግራይ ሕጂ ዘጋጥሞ ዘሎ ናይ ግፋ ህዚ ክፅበዮ ብልንዝግነት እዩ ዘለዎ ምክንያቱ ናብ ሰራዊት ትግራይ ክፅመር ኣሎ እንተዘይክኢልካ እቲ ክገብሮ ዝግባእ ብድሕሪት ኮይንካ ሳፖርት ንምግባር ኩሉ መድያዊ ዓቕሙ ክሳተፈሉ ዝግነት እዩ ዘለና ጎንካ ኣለና ሰራዊት ትግራይ ትድኤፍ ህዝቢ ትግራይ ኣይኻ ዓወትና ቀረባ እዩ ኣይዞኻ ዓቦ ግበር ሓላፋ እዩ ንክናብገርንኻ ኣለና እስኻ እውን ኣብ ዘለኻዮ ዝኸኣልካዮ መንገዲ ተቓለስ ተወደብ ዘያ ክሕልፍ ይኽእል ኣብ መወዳእታም ዕሱብ ባዕዳዊ ሰራዊት ውልቀ መላኽ ኢሳያስ ኣፈወርቂ ከምቲ ኣብ ትግራይ ዝፈጸሙ ዓይነት ግፍዕታት ኣብ ክልል ኦሮምያ እውን ይፍጽሞ ከም ዘሎ ተገሊጹ ግንባር ሓርነት ኦሮሞ ብሰንበት ኣብ ዘርግሖ ጸብጻብ ከም ዝሓበሮም ፋሽስቲ አብይ አሕመድን ውልቀ መላኽ ኢሳያስ ኣፈወርቅን ብመሰረት ዝገበርዎ ምሽጥራዊ ውዕሊ ዕሱብ ባዕዳዊ ሰራዊት ውልቀ መላኽ ኢሳያስ ኣፈወርቂ ኣብ ክልላት ኦሮምያን ቤኒሻንጉል ጉምዝን ተዋፊሩ ከምቲ ኣብ ትግራይ ዝገበሮ ኣብ ልዕሊ ሰላማውያን ሰባት ግፍዕታት እናፈጸመ እዩ ብዙሓት ኣሃዱታት እቲ ዕሱብ ሰራዊት ኣብቲ ዝሓለፈ ወርሒ ሚያዝያ ኣብ ክልል ኦሮምያ ዞባታት ሆሮ ጉድሩ ቀለም ወለጋም ምዕራብ ወለጋም ጉጅን ቦረናን ከም እውን ኣብ ክልል ቤኒሻንጉል ጉሙዝ ዞባ መተከል ንሰላማውያን ሰባት ከም ዝቀተለም ከም ዝኣሰረን ከም ዝቀጥቀጠን ንደቂ ኣንስትዮን ህፃናትን ድማ ከም ዝዓመፀን ንብረት እንዳማትውን ከም ዝሰርቀን እቲ መግለጺ ኣመልኪቱሎም እቲ ባዕዳዊ ሰራዊት ኣብ ዝቕነም ኣብ ምዕራብ ወለጋም ከባቢ ፋብሪካ ሽኮር ፍንጫ ንነበርቲ እናገረፈን ከም ሞባይል ስልኪ ዝበሉ ንብረታት እናሕደገን ከም ዝርከብን ኣብቲ ከባቢ ንዝረኸቦም ሰብ ሓዳር ድማ ምስ ወዲ ሓደ ዓመት ውላዶም ኣሲሩ ከም ዝቀጥቀጦምን ዝሓበረት መግለጺ ህዝብታት ኦሮሞን ቤኒሻንጉል ጉምዝን አንጻር እዚ ወራሪ ብረቶም ንኸቕንዑ ማሕበረሰብ ዓለም ድማ እዚ ወራሪ ሓይሊ ካብ ግዝኣት ኢትዮጵያ ንኸወፅእ ጸቕጢ ንኽገብር ከም ዝጸውዐም ኣዲስ ስታንዳርድ ጸብጺቡሎም እምበኣር ከዝኸበርኩም ተመልከትና ንሕና እውን ሎሚ ዝሓዝናልኩም ዜና ኣብዚ ወዲእና ኣለና ኣብ ተመሳሰልቲ ዛዕባታት ተመሊስና ክሳብ ንጋነ ሰላም ሃልዋትና ንድሕንነትና ንብቕልጽምና ትግራይ ትስዕር